سلام سلام ناي تأمرات يوتيوب تحاتاتل channel كمي قنيكم دحنادكم أنا سلام እግዚአብሔር مسكن كم أنا سلام نسنا يزله لعلناتي نتمنى لكم مالتيو እና በመጀመሪያ ለቻናል እዚህ ቤተሰብ ላይ ሆንኩ ሰብስክራይብ በማል ቤተሰብ ኮኑ ኩሎኩም ፎቶም ቤተሰብ ኮይነኩም ዝተባራታቱ እንደሞ አዚየ ካብ ልቤ ዘመስግን ቴንክ ዩ ሶ ማች ለሁሉም ማለትዩ እና በመጀመሪያ ዛ ቪዲዮ እዚያ ተከታተሉ ወዘለኩም በላይክ ጀምሮ ፕሊዝ ማለትዩ ላይክ ጠውቁም ሀድስታይ ችግርኒ ላይክ ይልኩም ቪዲዮ ከአባክሻ መጨረሻ ራይልኝ ማለትዩ አድቨርታይዝ ኪሶርኩም ሻ መጨረሻ ራይልኝ ምንም አይከፈለኝ ለአና ግን ስለልጣመና ናካተም ምንም ስለዘይበላኩም ዘይበላኩም ለአና ግን ስለልጣመና ያው ሰብስክራይብ ላይክ ሼር ናጎርኩም ሼር ተገይርኩም ዓቢ ሓገዝዩ ቪዲዮ ዩቲዩብ ባዕሉ እንትን ስለልውዝዑ ሰብስክራይብ ሼር ናጎርኩም ላይክ አይተውሕዱ ማለትዩና ያው ጠፊኡኩም ደለባማቲኩም ናቲ ቤተሰብ አይዞይ ሼር ላይክ አይትሕመቁ ክብለኩም ይፈቱ እሺ ያው ለማ አንተ መምጽና ደሞ ያው በሐድሽ አይዲያ እዩ ያው ከመጽኩ ሓሶኪ ከመጽኩ ለኩም በዚህ ቪዲዮ እዚ በዚህ አይዲያ እዚ ከመጽ ሓሶኪ ግን ለላ ሓደ ግዜ ተዛረብ ይመጽካ ሕማቅ ነገር ከምዚ ይመና ደስገድደ ከምሻለው ከሞ ማለትና ከዛረብ መጽ ማለትዩ ታዚያ ገለገለ ከይትብላኒ ማለት ከይትብሉን ወይ ካ መጭጫ ታይገለ ታይስ ለዓለኻ ታይኻ ገለገለ ከይትብሉ አይፈቀድ ታይዘይተ ተጋጊ አረምኒ ሃናጽ ለሆነ ኮሜንትኩም ካ ከምተናይ ኩሉ ግዜ ማለትዩ አይተውፍዱ ኮሜንት አሙጥላይ ማለትዩ እሺ ናይለ ማንት ማምጽዬ ያው በቤት ሃይላይ እየመጽየ ማለት ቤት ሃይላይ ያው ተማርያ መልካም ጋብቻ ይሆንልሽ የኔ ቆንጂያ እና በከሊሊያ ተማርያ ቆሪዋት በከሊሊያ ተማርያ እና ታይዲስ አውዝ ሚዲያታት ገለየር ለሆሲ ለምንታይ በከሊ ተማርያ ዝብል ብዙሕ ሰብ ቃናአሲ ናቅፌታ ምናምን ብዙሕ ነገር ብዙሓት ሰባት ከልዕላአ ከልዕልዋ ማለትዩ እናረእኹ ሪእያ ማለትዩ እና ታይ ስለዝገበረት ለምንታይ ኢና ደቂ ሰባት ለሰብስ ንፈርድ ታይ ስለዝኾንና ለምንታይ ኢና ለነብስና ዘይንፈርድ እሲ ለምንታይ ኢና ደቂ ሰባት ንፈርድ ስለልፈለጥኩም ድራማ ያው ትሰርሕያ አርቲስትያ ትሰርሕያ ብከመይኩም ትፈልጥዋ እምበር ቤትይ ላይ ታእያ መንያ ሲ ማንሰብ ዝፈልጣ የለይ ባዕላና ሓደ ፈጣሪ እግዚአብሔር አምላክ ልበይ ኩሊቲ ዝምርምር እሲዩ ዝፈልጠልካ ማለትዩ ካልአይ ነብስኻ ማለትዩ ካልአይ ነብስኻ ነብሰይ ባዕለይ ዝፈልጣነ ካብኻ እግዚአብሔር አምላክ ትልፈጠረኒ ይፈልጠኒ ማለትዩ ስለዚ ለምንታይ ኢና ለደቂ ሰባት ክንፈረድ ሲ ለምንታይ ኢና ንሽኮል ዛቆላ አዚያ በከሊል ተማርያ ግን ናባዕላ ኣለዋ ለምንታይ ተማርያኻ በከሊል ይበሃል ይቅርታ ከምዚ ዋላ ሳተተማት እንትን ተበለት ያው አባ ታይልባል አባት ነፍሳ ኣለዋ እና አባት ነፍሳ ዛነሰልንስ ኩሉ ነገር እዮም ለሓትኑ ባዕሎም ማለትዩ ተረዲእኩም አነላ ተጋገሆሲት ሰቅኩልና ይኸሉን እዮም ተኾነለ እዩ እና ኣነታይ እዩ ብሕፅር ዝበለ ሕማቅ ዘራ ክትዛረብ አይደልን እየ ሕፅር ዝበለ ስለለኣል ትፈልጥዎ ኢኹም ዳኣ ተቆስዎ ኣለኹም በር ካሊእ ዝውቀስ ዝግብኦ ካሊእ እዩ ሳይትውቀስን ባይዘይ እና ወላ ሽሕ ተጥፍእ ሰብሲ ብመኽሪ ብጠባይ ጌርካ ዳኣ እምበር
ቆልዓ እኮ እዚ ቆልዓ ልዋዕል ህፃን ቆልዓ ቀጥቂጥካ እኮ ይሰምዒ ተረዲእኩም ቀጥቂጥካ ኣይሰምዐካን እንታይ ደዩ ብጠባ እዩ ብርድኢት እዩ ቆልዓ ዝርዳእ ስለዚ ኣብ ስራሕና ሴት ንውዕል ናይ ባዕልና ብዙሕ ናይ ባዕልና ህይወት ሲ ብዙሕ ነገር ለተሓሳስብ ኣለዎ ብዙሕ እንትን ኣለውና لمنتاي بحفش ሕብረተሰብና ሲ ኣብ ነፍስና ትኩረት ከይወሰድና ሲ ኣብ ደቂ ሰባት ዓይንና እንትን ንብል ዓይንና ነፍጥጥ በእውነት ብጣዕሚ ዝገርመኒ ኣነ ዝኾነ ነገር ኣይናገር ማለት ኣይኮነ ግን ያን ያህል ኦቨር እንትን ልወፀ ግን አይዶኖ እና ታጌራትኩም تاي سجبر بيت تاي لا يصير ما لها مع الجرايات مرعى أخلي الكعب يتجمري كنديل لا وليدنا أخلي الكف لبلا لا ترديكم إنها بقى حد سبتي له خاص هو حبش أنا ما أدري حد نجر زخون نجر حد أنت تيلك بقى كلها نحاشة هو هنا بقى هو سلزي كهوني ولي ኣብ ሕማቕ ነገር ሆሲ ምንም እንትን የውልን ኣብ ጽቡቕ ነገር ተትኾን ደስ ይብል ነይሩ እግዚአብሔር አምላክ ከይፈረደኩም ኣይትፍረዱ ስለዚ ከይፈረደና ኣይትፍረድ የሆነ ለማን መሸሻል ሚዲያ ተፈልጠዋ ማለት እዩ ክንድ ብጽሕ ውላድ ካለይ መሓሊ ክንድ ማንም ሰብ ለውንሲ ይፈልጦ እያ ኢልካ ወይ ከዓ ክንዱ ናይ ውላድ ካዝ ኣነ ለባዕለይ ውላድ ይሮውንስ ለውላድ ይለውን ይፈልጦ እያ ወይ ከምዝየ ወይ ከፍ እንትን ይሰርሕ እዩ ወይ ከዓ ጽቡቕ ነገር ሙሉእ ለሙሉእ ይሰርሕ ይላስ ክፈርዶ ይኽእልን በጭራሽ ኮኾነ ይኽእልን ስለዚ ፕሊስ ሕማቕታይ ዘረባሲ ልባዕልና እዩ كمزي سب لبلس جديتا وي حما زرات سلل تزارا وي جديتا صبوق ነገር ስለ ዝገበረ ዘይኾነ ካብ አንዲየትና ዝወጽ ዘረባ ይሰው ዘብሎ ካብ አንዲየትና ማለት ስለዚ ሕማቅ ነገር ተለይን ዛረው ተመራጽ ኢለ حسب አነ ማለት እዩ እና ያው ናይ ለማዓንቲ ትሕስተይ እዚ ልመስል ነይሩ ማለት ርኢተኩም ኮሜንት ጻሐፉ ኣነ ዲ ልጋገሎ ኋላታ ኢተካለይሶ አይደኖ እና ባይዞይ ቤት ሃይላይ ከምዚ ኢላልኩም ኣብ ዓይነይ ተእትይዋ ኣብ እንትነይ ተእትይዋ ኣቅልል ብልዎ ሽዶ ኣቅልል ትፈልጡ ኣቅልል እና ኩቆስ ለለወለስ ናይ ትውቀስን ያ ስጀመር ለኻሊ ኣነ ክዛረበ ደሊ ግን ለኻሊ ኩቆስ ለለወንበር ተኾነ ለሲ ተኾነ ለይግን እሳኮ አይትፈልጥ አንህና ይንፈልጣን ውሽጥ ማንም ሰው ይፈልጣይ ስለዚ ውሽጥ ያነ ባዕሊ ይፈልጣ ሓደ ባዕሊ ይፈልጣ ጭምር ካው እግዚአብሔር አምላክ ማለትና አይትፍረዱ ፕሊስ ኩለኩም ፈቱ አይትፍረዱ ሕማቅ ዘራባል ባዕልኻ እዩ እና ያው ናይ ለማዓንቲ እዚ መስል ነይሩ ትሕስተና ማለት እዩ ጋይስዋን ያው አማሪራ ገለገለ ኸይትወደን ይሆም አና ካኻትም ፈልጥ አይሆንኪ ስኻትም ካባየ ትፈልጡ እና ኣብ ብዙሕ ነገራት ተትንውዕል ደስ ይብለኒ ማለት እዩ በዘጋጣሚ ኣብ ማዕዲ ህዋናት ተሳተፋ ዘደለኸን ማለት እዩ ከይሓልፈክን ልስትደልያ ኣብ ናይ ኣብ ቻናል ክጻዓኒ ጽባሕ ማለት እዩ عدنا لكننا تلينك ويكالك التخوين على فيسبوك نمطينا أو متيخن تساتف بزح حواتنا بزحت حواتنا ممهران علوا بلوصات استتوهالا مالتيو كاواتن حساتن ككافلانا لاو تصنبراك ولكن يفوتو مالتيو ناي عالم هوانات معد هوانات ويكا زبل واتساب علو متيخن لاو تمهارا كتساتفا تسفى يقبر سنة قنيات هاوزي قد فوكو باي باي